عوز السلام تنا تقبلونا زي يوتيوب قناه تعذبتنا خميس تصنحونا زوان زدلنا يم زيناتات تحزلكم قريب لكم نمكتالكم بخبر عدم انف انهم علتاو زيناتات من تخبصحكم لايك شير سبسكرايب مقبار يترسعوا حوحات زنقاسقس توسخ حيل حوحات توسخ عطقات حيلنا عفار كلل ينقاسقسكم زلو زملاخت حبريتاتات يوصلوا اتم عطقات بتسحب مخاينا مغعاز منقسقاسن يرا خم زلو اتم حبريتاتات يገልጹ قدم يلونا عفار دوب تحسو زاتو استبهاله حيل حجون ابز حزو بوتاتات يركبكم زلو نبرت تزاريبو حجي زلو نايتم عطقات مغعاز بزملكت حزو زلو بوتا نمطنخار ديو ويس توسخ بوتاتات مسفح ويس مزخونه ناي حرام ريت حيلي مستبهاله حيلنا يوغ نمتاوي زبل بزملكت جناس نبرهره ነገር የለን ናይ ትግራይ ሰላም ሓይሊ ወይ ትግራይ ፒስ ፎርስ ተባሃለ ኣብ ዓፋር ካብ ዝንቀሳቀሱ ዕጡቅ ሓይሊ ናይ ዓፋር ጻንሒቶ ጠናቃቁ ናብ ትግራይ ግዛት ኣትየለኹ ብምዋል ቅድም ኢሉ ምግላጽ ዝከረዩ ሕወሓት ኣርሚ ብዝብል ኣወዳድባ ዘዋቀረ ሓይሊ ቅድም ሰሙናት ናይ ዓፋር ክልል ዶብ ጥሒሱ ከምዝኣተው ብምግባር ወራር ፈጺሙ እዩ ብዝብል ብናይ ዓፋር ክልላዊ መንግስት ወቀሳታት ክቀርብ ጸኒሐ ይኹን በር እቲ ዕጡቅ ሓይሊ ብሓይሊ ሒዝዎ ዝተባሃለ ናይ ዓፋር ከባብታት ለቂቆም ውጡ ዘመላኽት ሓበሬታታት ይተራዩ ነበርቲ ናይ ዓፋር ሰበስልጣናት እቶም ዕጡቃት ኣብ ዝሓዝዎ ከባብታት ከም ዘለው زارو زلو بز ጉዳይ ክሳብ ሕጂ ዘሎ ኹነታት ብናይ ፌደራል መንግስት ዝተባሃለ ዋላ ሓደ ነገር የለን ዝሓለፈ ጥቅምቲ 24 2018 ዓመተ ምህረት መዓልቲ ሰራዊት ወይ ድማ መከላኸሊ ምኽባር ሲዒቡ ናይ ሰሜን እዝ መበል 50 ዓመት ምስተተሓዘ ዘረባ ዝገበሩ ጠቅላይ ኢታማዦር ሹም ፊልድ ማርሻል ብርሃን ጁላ ሕወሓት ካብ ፕሪቶሪያ ስምምዕነት ድሓር ስርሖ ትንኮሳታት ስራሕትን ሴራታትን ናብ ኩናትን ምእታው ካብኡ ኩሉ ናዕለ እዮም ኢሎም ዝራዎም ዝከረዩ ናይ ዓፋር ዶብ ምጥሓስ ዝተፈጸመውን ካብኡ ንድሓር እዩ በቲ ግዜ ኣብ ዓፋር ክልል ነዝወራር بموجا سلفتات تخايدم يوم بزحت سبات كم تفناقل زملاخوت حبريتاتون كوت صانيحم يوم اب عفار كلل مقالي وردا زبص احمد قعد صعيبو كاب تونسا قبلي كاب غراو تخاوتات استفناقل سبات قطر 10 شح مبصحن 11 شح زخونه دما كساب حجي دغف كم زيرخو ناي تخاب سب سلطان حبريته هيو خبل ايثيوبيا انسايدر ابسومن اوزوتو صبطاب ملكتيو حد ناي تونسا قبلي حلاف ناي تግራይ حالتات يلوم صوعو عطقات قدم سومنات زحزو كم ميلكي وراء ميلا كرفتو كاس بوران كرامو أجاز تبهالو خابتات حجون أب تحت قطرم كم زلو نجرم كبلون إثيوبيا إنسايدر قدم معلتات أوزوت صبصاب ملكاتو ذكري بس ساعة حوحات توسخ عطق حيل مقعز من الباتون حزو زلو بوتان متنخر وي توسخ بوتاتات مقطر وي دما ناي حرام ريت تواقع تزبهالو عطقات بعنقوت ناب تግራይ شوليخوم كياتون مكلخال كخون يخيل يزبلو قمتات لو كساب حجي زلو كنتات حوحات قاطيرو ألو استبهالو ناي عفر كل الكابتات شدشه مندرات يوم زياتمون أب مقالي وردا زركو تونسا قبلي وشت زركم مندرات مخانم اتم زقدم صبصابات يገልጹ ካብዚያቶም መندرات ወጻይ ናብ ካልኦት ከባቢታት ናይ ምስፋሕ ኮይናት ኣይተራእይን ይኹን እምበር ብሕወሓት ይኹን ብግዜያዊ ምሕዳር ትግራይ ወገን ናይ ትግራይ ዕጡቃት ናብ ዓፋር ክልል ኣትዮም መጥቃዕት ፈጺሞም ምባሉ ብዝምልከት መሰረት ዘይብሉ ብማለት ነጺጎም እውን እዮም እዚ ከም ዘሎ ኮይኑ ምስ ናይ ደሞዝ ወሰኽን ናይ ጥቕማ ጥቕምን ምስ ተተሓዘ ሕቶ ዘለዓሉ ናይ ሕወሓት ዕጡቃት 15 ኣባላት ዝኾኑ ገሊኦም ሎሚ እውን ኣብ ማእሰርቲ ዝርከቡ ምዃኖም ተፈሊጦሎ እቶም ዕጡቃት ዝተኣሰሩ ቅድሚ ሰሙናት ኣብ ከተማ ዓዲግራት ኣብ تخيل سلفيو ኤርትራ ምስ ቀዳማይ ሚኒስትር አብይ አሕመድ ኣብ አስመራ ዝተፈራረምኩ እዚ እዩ خالي استفلي ነገር የብሉን ክትብል ትማሊ ሓደ ናይ ስምዕ ሰነድ ሓሳብ ግልጽ ገይራላ ናይ ሎሚ 7 ዓመት ቀዳማይ ሚኒስትር አብይ አሕመድ ናብ ስልጣኑ ምጾም ተኸቲሉ ንልዕሊ 10 ዓመታት ተቋሪጡ ዝነበረ ርክብ ኢትዮጵያን ኤርትራን ዳግም ምላሱ ይዝከር በዚ መሰረት ድማ ቀዳማይ ሚኒስትር አብይ አሕመድ ናብ አስመራ ድሕሪ ምኻደም ክልቲኦም መራሕቲ ኣብ ሓደ ሰነድ ፊርሞኦም ከንብሩ ተራእዮም እዮም እዚ ናይ ዶክተር አብይ ናይ ፕሬዝዳንት ኢሳያስ አፈወርቂን ፊርማ ተኸቲሉ መራሕቲ እንታይ ተፈራሪሞም ትሕዝቶ እትስምዕ ንህዝቢ ግልጽ ይኹን ዝብል حتى خلع على تنحيو مستسمع تتحيزو كابتوان جميرو امونغو لوط حيل مرحتي حدز نورو اتو لما مقرسا ناب ايرترا بمخاد مس مرحتي اونغ مخيرم اب سمع مبصحهم تنغيرو امرار حا اونغ ناب ايثيوبيا بلاسم تختيلو بتماسال ملكعو اتسمع نهزبي قلت يخون زبل ترغاغام حطوتات كل عالم صنح الذكري ازنا اسمرا سمع انت ايو بزبل بغزيو زي مغلاصون حتى نبوزح ريتوتات استقالع خنوتات ترايو ايرترا از سمع كابز فرمت دحر 7 عامت تحستو تسمع مالت زيو خالي استفلي نغير يولن بمالت مال ሚኒስተር ዜና ኤርትራ አቢላ ገሊጻላ እዚ በአውሮፓውያን አቆጣጠር ጁላይ 2018 ተፈሪሙ ዝተባሃለ ናይ ቀዳማይ ሚኒስተር አብይ አሕመድ ፕሬዝዳንት ኢሳያስ ፊርማታት ዝዓረፉ ናይ ስምዕ ሰነድ 5 አንቀጻት ዘለዎ ምዃን ተመልክተሎ ዘ 5 ፖይንት ኦፍ ፒስ አግሪመንት ተባሂሉ ተገሊጸሎ ናይ ስምዕ ጭብጥ ናይ ክልቲአን ሃገራት ኩናት ምውቁዕን ክልቲአን ሃገራት ካብ ዝብድሓር ብወገን ኩናት ከም ዘይዳላለያን ከምኡ ናይ ሓደ ናይ ተኻሊኡ ሉዓላውነት ግዛኣታት ሓድነት ዘኽብር ስምዕ ምዃኑ ዘመላኽት ምዃኑ በዚ ናይ ኤርትራ ሚኒስተር ዜና ግልጽ ዝኾነ ዜና ይርድእ ብተወሳኺ
ክልቴን ሃገራት ብሽሕን 1998 ብዶብ ኩናት ምስኣቶ እቲ ጉዳይ ናብ ዓለም ለኻዊ ዳኛ ከይዱ ውሳነ ዝተወሃበሉ ምዃኑ ይዝከር። እቲ ውሳነ ዝሃበ ኤርትራ ኢትዮጵያ ባውንደሪ ኮሚሽን ዝተባሃለ ኣካል ክኸውን ከሎ ኮይኑ ግና እቲ ውሳነ ናብ ባይታ ክወርድ ብዘይምኽኣሉ ኣብቲ ኩናት ኣብቲ ውሳነ ማዕዶ ናይ ክልቴን ሃገራት ርክብ ኖ ፒስ ኖ ዋር ሰላም ዘይብሉ ኩናት ዘይብሉ ብዝብል ደረጃ ናይ 20 ዓመታት ጸኒሑ እዩ። እቲ ውሳነ ከይተፈጸመ ጣልጣሊሉ ዝተረፈ ናይ ቀደም መንግስቲ ቀዳማይ ሚኒስተር መለስ ዜናዊ እቲ ውሳነ ንትግበራ ኣጸጋሚ ብምዃኑ በቲ ውሳነ ኣፈጻጸማ ምስ ኤርትራ ብቐጥታ ክንዘራረብ ንደሊ ኢና ብምዋሉ እዩ ነይሩ። ኤርትራ በኣንጻሩ ናይቲ ዶብ ኮሚሽን ውሳነ ዘለዋ ተቐቢልካ ካብ ምትግባር ወጻኢ ካልእ ድርድር ኣይደልን ብምባል ክልቴን ሃገራት ዴድሎክ ወይ ድማ ዕፁ ኣብ ዝብል ደረጃ ንኽልተ 10 ዓመታት ዝኣክል ኣብ ፖለቲካዊ ቂምታ ብምጽናሕ ግድን ኮይኑውን ጸኒሑ። እዚ ናይ ክልቴን ሃገራት ናይ ስቕታ ጉዕዞ ዝተበሰረ ብሓድሽ ናይ ቀዳማይ ሚኒስተር ኣብይ ኣሕመድን ፕሬዚዳንት ኢሳያስ ኣፈወርቂ ርክብ ነይሩ። ክልቴን ሃገራት ተመሊሰን ናብ ሓድሽ ርክብ ክኣትዋ ከለዋ ካብ 20 ዓመት ቅድሚ ሕጂ ዝተመሓላለፈ ናይ ዶብ ኮሚሽን ውሳነ ብኸመይ ትግበር ብርግጽ እዚ ጉዳይ ተመሊሱ ንርክብ ክልቴን ሃገራት ኣብ ቀይዲ እቱ ይኸውን ዝብሉ ስጋኣታት ሕቶታት ነይሮም እዮም። ናይ ዶብ ጉዳይ ናይ ፌደራል መንግስቲ ጥራይ ዝምልከት ጉዳይ ይኹን እምበር ብግዚኡ ሕወሓት ስጋኣቱ ከልዕል ዝነበረ ምዃኑ እውን ይዝከር እዩ። እቲ ናይ ኣስመራ ዝስምዕ ብዝምልከት ትማሉ ብወገን ኤርትራ ግልፂ ካብ ዝተገበሩ ጭብጥታት ዝስምዕ ሓደ ናይ ክልቴን ሃገራት ናይ ዶብ ጉዳይ በቲ ናይ ኤርትራን ኢትዮጵያን ዶብ ኮሚሽን ውሳነ መሰረት ክፍታሕ ተስማዕሚዕና ኣለና ዝብል ይርከቦ። ናይ ኤርትራ ሚኒስትር ዜና እዚ ናይ ኣስመራ ዝስምዕ ብምባል ግልፂ ዝገበሮ ጭብጢ ዋና ዕላሙ ብግዚኡ ብጉዳይ ወደብ ተስማዕሚዕና ወይ ተፈራሪምና ከይመስለኩም ዓይነት መልእኽቲ ንምሕላፍ ዝደለየ ይመስል ተባሂሉ ይግመት። ብርግጽ እቲ ስምዕ ናይ ክልቲኦም ወገናት እዩ ክበሃል ዝኽእል ብኽልቲኦም ኣካላት እወ ተስማዕሚዕና እዚ እዩ ብምባል ብሓባር ግልፂ ክገብር ወይ ክግለጽ ከሎ እዩ። ብወገን መንግስቲ ኢትዮጵያ ብዛዕባ ጭብጢ ናይ ኣስመራ ዝስምዕ ዝተባሃለ ነገር የለን። ሕጂ ዘሎ ኩነታት ክልቲኦም መንግስታት ኣብ ፖለቲካዊ ቅርሕንቲ ብምህላዎም ግልፂ እዩ። ኣብዚ መስርሕ ውሽጢ ብወገን ኣስመራ ጥራይ ግልፂ ዝኾነ ናይ ኣስመራ ዝስምዕ ጭብጢ ክሳብ ክንደይ ተኣማንነት ኣለዎ ዝብል ብርእሱ ኣጠራጣሪ ኮይኑ ይረአ። ካብዚ ወፃኢ ናይ 2 ዓመት ኩናት ትግራይ ተኸቲሉ ኤርትራ ኣሰጋጋሪ ካብ ዝበሃል ከባቢታት ባድመ ብተወሳኺ ካልኦት ተወሳኺቲ ግዛኣታት ኢትዮጵያ ከይተረፈ ሒዛ ከም ዘላ ዝተፈላለዩ ዓለም ለኻዊ ትካላት ከይተረፉ ክገልጹ ዝነበሩ ምዃኖም ይዝከር። በዞም ግዛኣታት መሓዝ ዙርያ ኤርትራ ክሳብ ሎሚ ዓይኒ ዘንባር ዋላ ሓንቲ ኣይግድሰንን ጌራቶ ከም ዘላ ይርከብ። ብኻሊእ ኣንፈት ድማ እቲ ናይ ኣስመራ ዝስምዕ ሓዴና ናይቲ ካሊእ ሉኣላውነት ግዛኣታት ሓድነት ክነኽብር ይገበር ብዝብል ብወገን ሚኒስተር ዜና ኤርትራ ዝወፀ ናይ ትማሊ ዝስምዕ ኣብዚ እውን ብወገን ኤርትራ ነገራት ናይ ምውቃዕ ወይ ድማ ምግጫው ነገር ይረአ ኣሎ። ሚኒስተር ሻዕብያን ኣምባሳደራት ብልጽግና ኣላጊጾም። እቲ ሚኒስተር ሻዕብያን ኣምባሳደራት ብልጽግና ናይ ፈጠራ ዓቕሚ ዘይብሎም ብልሒ ዝጎደሎም ብምባል እዩ ነቒፍዎም። ኣብ ሰሙን እዚ ናይ ኣብይ ኣሕመድ ኣምባሳደራት ብዝተፈላለዩ ሃገራት ኮይኖም ሓደ ዓይነት መልእኽቲ ኣብ ትዊተር ወይ ድማ ኤክስ ከም ዘመሓላለፉ ምጽናሖም ይፍለጥ። ካብ ሓደ ቦታ ብሓደ ሰብ ዝተጻሓፈ ዝመስልን ወይዘሮ ዲማታቢስ ካብ ጣልያን፣ ሙኩርያ ጌታቸው ካብ ኮንጎ፣ ከበደ በየነ ዝተባሃሉ ኣምባሳደራትን ካልኦት መሰልቶም ብምዃን ዘመሓላለፉ ሓደ ዓይነት መልእኽቲ ብዛዕባ ኢትዮጵያን ኤርትራን ዘሎ ርክብ ዝትንትን እዩ። ክልቲአን ሃገራት ቅድሚ 2018 ዝነበረ ናይ ኩናት ኩነት ብምዝካር እዚ ንምቕራይ ግና ኢትዮጵያ ብ2018 ብዙሕ እናሰርሐት ከም ዝኾነት ይገልጽ። ኢትዮጵያ ወደብ ከም ዘድልያ ይትንትን። ካብዞም ኣምባሳደራት ብተወሳኺ ዝተፈላለዩ ኤምባሲታት እውን ኣብ ማሕበራዊ ገጻቶም ተመሳሳሊ ትሕዝቶ ዘለዎ ሓበሬታ ይመሓላለፉ እዮም ዘለው። እቶም ኤምባሲታት ዘመሓላልፍዎ ጽሑፍ ተመሳሳሊን ካብ ሓደ ቦታ ዝተዳለውን ኮይኑ ናይ ኤርትራ ናይ ወጻኢ ጉዳያት ፖሊሲ ኣብ ናይ ኢሳያስ ኣስተምህሮ ወይ ኢሳያስ ዶክትሪን ዝተመስረተ እዩ። ናይ ኢሳያስ ኣስተምህሮ ድማ ንኢትዮጵያ ሰላም ምኽላእ እዩ ዝብል እዩ ብምባል ዝቕጽል። እዚ ድማ ኣሜሪካ ዋሽንግተን ዲሲ ዝርከብ ናይ ኢትዮጵያ ኤምባሲ ናይ ፑንትላንድን ቆንስላን መሰል ትካላትን ይካፍልዎ። ናይዞም ኣካላት ርእይቶ ዘተሓዝዎ ናይ ኤርትራ ሚኒስተር ዜና የማነ ገብረ መስቀል ድማ ብማፍያዊ ዘይበሃል መልሲ ሂቦም። ናይ ብልጽግና ናይ ትርኢት ወይ ድማ ፓሮት ሾው ኢሎም ዝፀውዕዎ ዝጽሑፍ ዘመሓላልፎ ውልቀ ሰባት ትካልን ናይ ባዕሎም ሓሳብ ዘይብሎም ብምባል ጣሊሎምዎ። ካብ ዋና ሚኒስተር ጉዳያት ወጻኢ ዝተጻሓፈ ዝተወሃበ ርእይቶ ተመሳሳሊ ስክሪፕትን ከም ዘለዎ ዘቃልሑ ናይ ስም ምጥፋእ ዘመተ ዘካይዱ ብልሒ ዘይብሎም ብምባል እዮም ዝገለጽዎ። የማነ ገብረ መስቀል ነዚ ዘለፋ ጸሓፍዎ ቅድሚ ውሕድ ዓመታት ናይ ቀዳማይ ሚኒስተር ኣብይ ኣሕመድ ፎቶ ከም ፕሮፋይል ፒክቸር ገይሮም ኣብ ዝነበሩሉ ናይ ትዊተር ገጾም ወይ ድማ ኣድራሾም እዩ። በዚ መብርሆም የማነ ገብረ መስቀል ናይ ኢትዮጵያ ገዛኢ ብልጽግና ፓርቲ ናይ ባሕር ማዕጾ ወይ ድማ ወደብ ካብ ምርካብ ሓሊፉ ኤርትራ ብዕጥቃዊ ቃልሲ ዝረኸበቶ ናጽነት ናይ ምቕልባስ ድሌት ብግልፂ ኣርእዩ እዩ ብምባል ይኸሱ። የማነ ተሓሒዙ እውን ኣብ ዝሓለፉ 2 ዓመታት ኣብ ኢትዮጵያን ኤርትራን ዘለዎ ውጥረት ንምፍጣርን ግጭት ንምውላዕን እናጻዕረ ዝርከብ ብልጽግና ፓርቲ ጥራይ እዩ ኢሎም ነዚ ጸገም መፍትሒ ድማ ብቕንዕና ዓለም ለኻዊ ሕግን ናይ ጎረቤት ሃገራት ሉኣላዊ ምኽባር ይብሉ። ፕሬዚዳንት ኢሳያስ ኣፈወርቂ ቀዳማይ ሚኒስትር ኣብይ ኣሕመድን ቅድሚ 7 ዓመታት ኣብ ኣስመራ ዝተፈራረሙ ናይ ሰላም ስምዕ ኣብ ክልቲአን ሃገራት ዝነበረ ግጭት ምብቁዕ ዘበስር ነይሩ ዝበሉ የማነ ኮይኑ ግና መንግስቲ ኢትዮጵያ ከምቶም ቅድሚኡ ዝነበሩ ናይ ምስፍሕፋሕ ፖሊሲታት ብምኽታል እቲ ስምዕ ብቐጻሊ ከስፍኖ ዝነበሮ ምርጋእ ምትሕብባርን ኣፈሺልዎ ብምባሉ ቂስዎ። የማነ ተሓሒዞም መንግስቲ ኢትዮጵያ ኣብ ኤርትራ ኩናት ንምስባኽ ብሄራዊ ስምዒት ንምልዓልን ብመራኸቢ ብዙሃን ኣቢሉ ዝገብሮ ዘመተ ተጠናኺሮም ቀጻሊ ሓቢሮም።
عالم لخاوت موقات سوا مثل وي هيمان رايتس ووتش أمونغو حوحات فيدرال منجس زلو مكرار كالا يزور كوينات كيولع كم تحسب قلتو بوقعوا مجلس كوينات كيولع زت تحسب هيمان رايتس ووتش حوحات إيرتران كومونا يتقلي منستر كسي بزملكات سقات كم تحدر مجلس هيبو اتمجلس تقلال منستر أبي حمد حوحات يتخلل بجس نخوينات مدلاوي وعلى الليلهم موقاسم زخاخير له تقلي منستر أبي حمد بغربا أبز قبر وزربا حوحات نخللو زمد بجت نبرة خوينات مجزي وعلى الليلهم مزراو استقص هيمان رايتس ووتش حوحات مسي إيرترات أمرت بمفتار أبي إثيوبيا خوينات المخفات يسرح الموالم سعبو أمونغو إثيوبيا إيرتران زلو وطري أون إننا تقاددم قالتو نقدايك أربا زخونا دبلوماسيات تنتنتي أمونغو كلتين هاجرات زل زي مردا بجزي مفتحي زي رخابة أنت خوينم اتوطري إننا تقاددم متيو خوينات زول أنت خوينم اتزوبا حدا جدين تتولي عمم بلسنا بزي بلو زي قوارت جيجتنا يكونات حنقو فاين وش تخاطو خمس خيل متنقر تاون أزغيرو ناي دبلوماسي أمارات متكام جيجتات نمبرادن جزي حيزو يوزبله هيمان رايتس ووتش سلا زخونا وناي بروتوريا سمعنت وانا واننتن سلامن وي غارانترس زخونا حبرت أفريكا كينيا دو أفريكان أمريكان كومون كالوت ناي إثيوبيا مشارختي أبت زوبا داقم كوينات كيولع أب سمين إثيوبيا كان استمولو توسخ ناي سو مسلها تحسد كيف تم بهتوت ملاش كو تتكال بناي جيجت مكل خال دايركتوريت أكشن كومار أبيلو تقوي تقريبا اتمجلت وصيخو 100 شحات نهلكيت زدارج ناي كوينات جبن حويسو خالوت أسكح ححت ناي سو مسلات إحساتات استفصمولو دم زفاس ناي تجراي كوينات داقم نهاجر كيف تر كوينات كرم مولعو خلهم ناي بروتوريا سمع وانا واننت ناي إثيوبيا مشارختن هتوت ملاش كبو تتكال تقوي تقريبا كبرات بيتسونا لو مزحزنا مرستو قديات أبزازي من لنا لايك شير كومنت بمقار إن شانل نازل لكم دقف كتقلتو ناز خاخرنا مسكالوت زيناتات داقم كساب نرخب سناي